ሰላም፣ ከመይ ተምስዩ መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና? ሰዓት 9 ምሸት ኣኺሉን ሎሚ ሰሉስ 23 ሓምለ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ፈለማኻ ቀንዲ ነጥብታቱ። ኣብ ንኡስ ዞባ ባፅዕ ልምዓታዊ መደባት ንምድንፋዕ ኣብ ዝሕግዙ ዛዕባታት ተዘትዩ። ኣብ ዞባ ሰሜናዊ ቀይሕ ባሕሪ ልዕሊ 1400 ወፋሮ ክረምታዊ ልምዓት ኣድማዒ ስራሕ የሰላስሉ ኣለዉ። ካብ ድባርዋ ናብ ዓደብዛገ ዝወስድ ናይ ሓመድ ጽርግያ ብደገፍ ማሽነሪ ይጽገንን ይገፍሕን ኣሎ። ኣሜሪካ ኣብ ሶርያ ወተሃደራዊ ህላወኣ ንምስፋሕን ንምድልዳልን ትሰርሕ ከም ዘላ ተገሊጹ። ጀርመን ናብ ዝሓለፈ ወርሒ ሰነ ካብ ኣውሮጳ ሕብረት ወጻኢ ዘካየደቶ መጠን ሰደድ ብ2.6 ሚእታዊት ነኪዩ። ኣብ ቱርኪ መጠን ቁጠባዊ ዝቕባበ ብኣስታት 10 ሚእታዊት ከም ዝወሰኸ ተገሊጹ። ኣብ ንኡስ ዞባ ባፅዕ ኣታዊታት ክብ ብምባል ልምዓታዊ መደባት ንምድንፋዕ ኣብ ዝሕግዙ ቀንዲ ዛዕባታት ተዘትዩ። ወኪል ኤሪና ኣብ ሰሜናዊ ቀይሕ ባሕሪ ደምሳስ ጸጋይ ዝለኣኾ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ምምሕዳር ንኡስ ዞባ ባፅዕ ልምዓታዊ መደባት ንምድንፋዕ ኣብ ዝሕግዙ ጉዳያት ምእካብ ግብሪ፣ ንጥፈታት ምግራብ፣ ምዕባይ ኣታዊታት ስፖርት፣ ከባብያዊ ጽሬት፣ ከምኡውን ኩነታት ቀረብ ማይን ካልእን ዘትዩ። ኣብቲ ብ18 ሓምለ ዝተገብረ ኣኼባ፣ ኣብ ቀዳማይ መንፈቕ ናይ ዝተሰላሰለ መደባት ልምዓት ጸብጻባት ቀሪቦም። ንኩነታት ቀረብ ማይ ከተማ ባፅዕ ብዝምልከት ኣብ ዝቐረበ ጸብጻብ፣ መጠን ካብ ከበሳታት ናብ ደጎሊ ዝወረደ ውሕጅ ከምቲ ዝድለ ስለ ዘይነበረ፣ ምስ ገለ ቴክኒካዊ ጸገማት ተደሚሩ ቀረብ ማይ ብኣሉታ ተጸልዩ ከም ዘሎ፣ እንተኾነ ካብ 2022 ኣትሒዙ ኩባንያ ዓዲ ሃሎ ብዘካይዶ ዘሎ ንጥፈታት እቲ ጸገማት መሰረታዊ ፍታሕ ከም ዝረክብ ተሓቢሩ። ድሮ 15,000 ሜትሮ ኩቦ ክሕዝ ዝኽእል ኣርባዕተ ኣጋንእ ኣብ ፎርቶ ከም እተሰርሐ፣ ካብ ደጎሊ ናብ ፎርቶ ዝበጽሕ 40 ኪሎ ሜትር ዝነውሓቱ ቱቦታት እውን ከም እተዋደደ ኣብቲ ጸብጻብ በሪሆም። ተሳተፍቲ ድሕሪ ዘካየድዎ ዘተ፣ ኣታዊታት ስፖርትን ግብርን ብግቡእ ክእከብ፣ ከምኡ እውን ተሳታፍነት ህዝቢ ኣብ ጽሬት ከተማን ካልእ ልምዓታዊ ንጥፈታትን ክሕይል ዝብል ለበዋታትን ርእይቶታትን ኣቕሪቦም። ኣመሓዳሪ ከተማ ባፅዕ ኣቶ ሃይለ ኣስፍሃ ኣብ ዘስምዖ መዛዘሚ ቃል፣ ኣብ ዝሓለፈ ሽዱሽተ ኣዋርሕ ብዝተፈላለየ ምኽንያት ዘይተተግበረ ስራሓት ኮነ ሓደስቲ ውጥናት ብዝግባእ ምእንቲ ክሰላሰሉ ዓጸፋ ክስራሕ ተላብዩ። ኣብ ዞባ ሰሜናዊ ቀይሕ ባሕሪ ልዕሊ 1400 ወፋሮ ክረምታዊ ልምዓት ኣብ ምስራሕን ምጽጋንን ከትርታትን ዛላታትን ምኹስኳስ ኣግራብን ምትካል ፈልስን ከምኡውን ጽሬት ገማግም ባሕርን ምጽጋን ሰደቓን ይነጥፉ ኣለዉ። ወኪል ኤሪና ኢብራሂም ነፋዕ ብዛዕባ እቲ ዝሰላሰል ዘሎ ስራሕ ዘዳለዎ ጸብጸብ ኣሎ፣ ያሲን ሳልሕ ከቕርቦ እዩ። ሰሜናዊ ቀይሕ ባሕሪ ሎሚ ዓመት መበል 26 ግዜኡ ብዝካየድ ዘሎ ወፍሪ ተምሃሮ ንልምዓት ኣብ ሓሙሽተ ንኡስ ዞባታት ኣብ ዝተደኮና 15 ነቑጣታት ኣድማዒ ስራሕ ይሰላሰል ኣሎ። ኣብዚ ብደረጃ ሃገር ንኣስታት 40 መዓልታት ዝቕጽል ዘሎ ወፍሪ ኣብ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ቆሮራ፣ ናቕፋ፣ ኣፍዓበት፣ ጊንዳዕን ባጽዕን ዝተዋፈሩ 1406 ተምሃሮ ብኣለይቲ መምህራን ክኢላታት ሕርሻን እናተመርሑ ኣብ ምስራሕን ምጽጋንን ከትርታትን ዛላታትን፣ ምኹዓት ጎዳጉቲ፣ ምኹስኳስ ኣግራብን ምትካል ፈልስታትን፣ ከምኡውን ጽሬት ገማግም ባሕርን ምጽጋን ሰደቓታትን ይነጥፉ ከም ዘለዉ ኣወሃሃዲ ወፍሪ ተምሃሮ ንልምዓት መምህር ፍስሃጽዮን ተኪኤ ሓቢሩ። እቲ መደብ ኩነታት ክሊማ ኣብ ግምት ብምእታው ኣብ ባጽዕ ኣቐዲሙ ክካየድ ከሎ፣ ኣብ ዝተረፋ ኣርባዕተ ንኡስ ዞባታት ካብ 15 ሓምለ ብንጥፈት ይካየድ ከም ዘሎ ብተወሳኺ ኣብሪሁ። መምህር ፍስሃጽዮን ኣብ መወዳእታ፣ ዋሕዲ ናውቲ ማእቶት ካብ ቀንዲ ብድሆታት ከም ዝኾነ ገሊጹ። ወፋሮ ኣብ ዝሃብዎ ሓበሬታ፣ ዕላማ እቲ ወፍሪ ብምግንዛብ ንዝተዋህቦም መደብ ስራሕ ብኣድማዕነት ንምዝዛም ዘለዎም ድልውነት ኣረጋጊጾም። ኣብ ዞባ ደቡብ ንኡስ ዞባ ድባርዋ ሓረስቶት ንዘሎ ትስፉው ክራማት ኣብ ረብሖም ብምውዓል ርቡሕ ምህርቲ ንኽሓፍሱ ብ18 ሓምለ ዘርኢ ተዓዲልዎም። እቲ ኣብ ዓመት 2022 ካብ ሓረስቶት ተዋፂኡ ተዓቂቡ ዝጸንሐ 150 ኩንታል ዘርኢ ጣፍ ኣብ 27 ምምሕዳራት ከባቢ ንዝርከቡ ጽጉማት ወገናትን ስድራ ስዋኣትን እዩ ተመቓሪሖም። ሓላፊ ቤት ጽሕፈት ሕርሻ ኣቶ ግርማይ ተስፋ ሚካኤል ንገዳስነት ናይቲ ዝተዓደለ ዘርኢ ብምጥቃስ ሓረስቶስ ብግቡእ ክጥቀምሉ ተላብዮም። ኣብ ምምሕዳር ከባቢ ኣይሮማለ ተደኩና እትርከብ መደበር ጥዕና ኦምለ ሸፈነ ክታበት ኣብ ቀዳማይ መፋርቅ 2024 ብ30 ሚእታዊት ከም ዝዓበየ ሓላፊ ናይታ መደበር ተሓጋጋዝ ነርስ ማሕሙድ ሳልሕ ገሊጹ። ቁጽሪ ናብታ ትካል ብምምላስ ክንክን ዝገብራ ነፍሰ ጾራት ብ79 ሚእታዊት፣ ኣብ ትካል ጥዕና ናይ ዝሓርሳ ብ48 ሚእታዊት፣ ወለንታዊ መርመራ ናይ ዝገብሩ ዜጋታት ቁጽሪ ድማ ብልዕሊ 52 ሚእታዊት ክውስኽ እንከሎ፣ መልከፍቲ HIV ፍንጣጣን ቲብን ዜሮ ከም ዝኾነ ኣብሪሆም። ንልዕሊ ክልተ ዓመታት ኣብታ መደበር ጥዕና ዘገልገለ ተሓጋጋዝ ነርስ ክብሮም ገብረ ሚካኤል ብወገኑ፣ ጎኒ ጎኒ እቲ ዝወሃብ ሕክምናዊ ኣገልግሎት ንቕሓት ሕብረተሰብ ኣብ ምክልኻልን ፍወሳን ሕማማትን ተጠቃምነት ዘመናዊ ሕክምናን ዘተኮረ ጎስጓሳት ከም ዝካየድን ውፅኢታዊ ከም ዝኾነን ሓቢሮም። ተገልገልቲ ብዝሃብዎ ርእይቶ ኣብ ማእከል ዓዶም መደበር ጥዕና ብምውዳዳ ኣብ ሕብረተሰብ ብሓፈሻ ኣብ ደቂ ኣንስትዮን ህፃናትን ድማ ብፍላይ ክወርድ ዝጸንሐ ኣደራዕ ከም እተቐንጠጠ ብምጥቃስ ንዝበለጸ ውፅኢት ሕፅረታት ክማላእ ጸዊዖም። ኣመሓዳሪ ምምሕዳር ከባቢ ኣይሮማለ ኣቶ ሮመዳን ዓየና ብግዲኡ ሕብረተሰብ ኣብ ተጠቃምነት ትካላት ጥዕና ዘለዎ ኣፍልጦ ብሓፈሻ ኣብ ክታበትን ክንክን ኣደን ዕሸልን ድማ ብፍላይ ክብ ንምባል ዝግበር ቀጻሊ ጎስጓስን ኣስተምሮን ውፅኢቱ እናበረኸ ብምምፅኡ እታ መደበር ጥዕና ናብ ማእከል ጥዕና እትዓብየሉ ባይታ ክፍጠር ኣዘኻኺሮም። መደበር ጥዕና ኦምለ ንነበርቲ ምምሕዳራት ከባቢ ኣይሮማለ፣ ማልካ፣ ደናንሎ፣ ሩባ ሓዳስን ገለ ክፋል ሮብሮብያን ኣገልግሎት ትህብ። ኣብ ንኡስ ዞባ ድባርዋ ካብ ድባርዋ ናብ ዓዲ ኣብዛገ ዝወስድ ናይ ሓመድ ጽርግያ ብምውሃድ ዓቕሚ ዓድታት ዝርቤን ዓዲ ጋሪ፣ ዓዲ ባሮን ዓዲ ኣብዛገን ይጽገንን ይገፍሕን ኣሎ። እቲ መስመር ቀንዲ መትኒ ማሕበራውን ቁጠባውን ንጥፈታት ናይቲ ከባቢ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ዓዲ ኣብዛገ ኣቶ ገብረ ህይወት ገብረ እግዚኣብሄር ብዝናብ ክራማት ብቐጻሊ ክበላሾ ምጽንሑ ብምጥቃስ እቲ ተወሲዱ ዘሎ ብማሽነሪ ዝተደገፈ ተበግሶ ነዚ ዘቃልል ከም ዝኾነ ሓቢሮም። ሓላፊ ኣሃዱ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ኣብርሃም ዮሴፍ ድማ ነቲ ብኮም ዝተወስደ ተበግሶ ብምጓስ ምምሕዳር ንኡስ ዞባ ካብኡ ዝሕተት ሓገዛት ከም ዝገብር ገሊጾም። ምምሕዳር ከባቢ ዓዲ ኣብዛገ ካብ ድባርዋ 12 ኪሎ ሜትር ንሸነኽ ሰሜናዊ ምዕራብ ዝርከብ ኮይኑ ንዓድታት ዝርቤን፣ ዓዲ ጋሪ፣ ዓዲ ገልግልን ቃቕብዳን ይጥርንፍ። ኣብ ኩላተን ምምሕዳራት ከባቢ ንኡስ ዞባ ማይ ምነ ኣብ ምግታእ ሕማም ዓሶን ምርግጋጽ ንድሕነት ኣደን ህፃንን ዘተኮረ ጥዕናዊ ጎስጓስ ተኻይዱ። እቲ ጎስጓስ ኣፍልጦ ሕብረተሰብ ኣብ ምክልኻልን ምፍዋስን ሕማም ዓሶ ክብ ብምባል ተርእዮ ናይቲ ሕማምን ብኡ ዝስዕብ ሞትን ንምክልኻል ዝዓለመ ከም ዝኾነ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ኣስመሮም ኣስገዶም ሓቢሮም። ድሕነት ኣደን ህፃንን ንምሕላው ኩሉ ኣካል ሕብረተሰብ ብንቕሓት ክሳተፍን ግብራዊ ስጉምቲ ክወስን ዘዘኻኸረ ነርስ ኣስመሮም ብፍላይ ነፍሰ ጾራት ካብ ግዜ ጥንሲ ክሳብ ሕርሲ ናብ ትካላት ጥዕና እናተመላለሳ ኩነታተን ክፈልጣ፣ ስድራ ቤታት ድማ ነፍሰ ጾራት ክትትል ንኽገብራ ከተባብዓ ጸዊዖም። ኣብ መወዳእታ ነርስ ኣስመሮም ኣዴታት ደቀን ከኽትባን ሰነዳት ክታበት ብግቡእ ክሕዛን ብጉድለት ጽሬት ዝመሓላለፉ ሕማማት ንምቁጽጻር ድማ ብሰብ ሞያ ዝወሃብ መምርሕን ምኽርን ኣብ ግብሪ ከውዕላን ኣዘኻኺሮም። 22 ሓምለ ዓለማዊ መዓልቲ ፍራጃይል ኤክስ ሲንድሮም ረብሓን መሰልን ኣእምራውን ምዕባላውን ስንክልና ንምርግጋጽ ኣፍልጦና ነበርኽ ብዝብል ቴማ ብደረጃ ሃገር ኣብ ዞባ ማእከል ተዘኪራ። ፍራጃይል ኤክስ ሲንድሮም ኣብቲ ንምዕባለ መላግቦ መትኒ ሓንጎል ወሳኒ ዝኾነ መስርሕ ጠንቁ ብዘይተፈልጠ ምኽንያት ዘጋጥም ክስተት ምዃኑ ምስ ዕድመ ድማ ዝያዳ እናጎልሐ ዝመጽእ እኩብ ኣካላዊ ምልክት ከም ዘንጸባርቕ ዝሓበረ ሓላፊ ጨንፈር ኣእምራውን ምዕባላውን ስንክልና ኣብ ዞባ ማእከል ኣቶ ያሲን ኣሕመድ፣ እዚ ኩነት እዚ ሓደ ካብ 4000 ኣብ ደቂ ተባዕትዮ፣ ሓንቲ ካብ 8000 ድማ ኣብ ደቂ ኣንስትዮ ከም ዝረአ ሓቢሮም። ኣብቲ ማሕበር ሓላፊት ህዝባዊ ርክባት ወይዘሮ ፋጥማ ዓብዱራሕማን ብወገና፣ ምዚ ስንክልና ዝነብሩ ኣብ ቤቶም ወፂኦም ኣብ ኩሉ ማሕበራዊ ንጥፈታት ተሳተፍቲ ንክኾኑ ተራ ናይ ኩሉ ኣካል ሕብረተሰብ ክዓዝዝ ጸዊዓ። ኣብ ምምሕዳር ዞባ ማእከል ዋና ዳይረክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግሽ ድማ፣ ውዳበ ማሕበር ክሳብ ኮማት ብምውራድ፣ እቲ ንጥፈታት ኮማዊ ሰረት ክሕዝ ብዕቱብ ክስርሓሉ ተላብዮም። ዓለማዊ መዓልቲ ፍራጃይል ኤክስ ሲንድሮም ደረጃ ዓለም ንራብዓይ ግዜ፣ ኣብ ሃገርና ድማ ንፈለማ እዋን እያ ተዘኪራ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና፣ ንምክትታልኩም ደጊመ ብኽብሪ እዕድመኩም። ኣሜሪካ ኣብ ሶርያ ወተሃደራዊ ህላወኣን ምስፋሕን ንምድልዳልን ትሰርሕ ከም ዘላ ተገሊጹ። ዝተሓበረ ኣብ ዝሓለፈ ሳልስቲ ኣጽዋር ዝጸዓና ዓሰርተታት ዓበይቲ መካይን ኣሜሪካ ናብ ሶርያ ድሕሪ ምእታወን እዮም። እተን ሚሳይላትን ጸረ ሚሳይላትን ዝርከቦ ኣጽዋር ዝጸዓና መካይን ናብቲ ብነዳዲ ሃብታም ዝኾነ ሰሜናዊ ምብራቕ ሶርያ ከም ዘምርሓዮም ናይ ቀረባ ተዓዘብቲ ሓቢሮም። እቲ ፍጻሜ ኣሜሪካ ኣብ ሶርያ ንነዊሕ እዋን ዝዓለመ ተልእኾ ከም ዘለዋ ዘመልክት ምዃኑ ከኣ ተገሊጹ ኣሎ። ኣሜሪካ ልዕሊ 90 ሚእታዊት ናይቲ ብነዳድን ሕርሻን ዝሃብተመ መሬት ሶርያ ተቖጻጺራ ከም ዘላ ዝጠቕሱ ጸብጻባት፣ ብሰንኩ ድማ ልዕሊ 60 ሚእታዊት ካብ ህዝቢ ናይቲ ሃገር ኣብ ጥሜት ወዲቑ ከም ዘሎ የረድኡ። ወተሃደራዊ ወፍሪ ኣሜሪካ ኣብ ሶርያ ብቐንዱ ጸጋታት ናይቲ ሃገር ንምምዝማዝ ዝዓለመ ምዃኑ እዩ ዝግለጽ። ኣሜሪካ ኣብ ሶርያ ኣስታት 900 ወተሃደራት ኣዋፊራ ከም ዘላ ክግለጽ እኳ እንተጸንሐ፣ ነቲ ኣሃዝ ብስቱር ክትውስኸሉ ከም ዝጸንሐት እዮም ምስቲ ከባቢ ቅርበት ዘለዎም ወገናት ዝጠቕሱ። ጀርመን ኣብ ዝሓለፈ ወርሒ ሰነ ካብ ኣውሮጳ ሕብረት ወጻኢ ዘካየደቶ መጠን ሰደድ ብ2.6 ሚእታዊት ከም ዝነከየ ስታቲስቲካዊ ጸብጻባት ናይቲ ሃገር ሓቢሮም። እቲ ንግዳዊ ተርእዮ ምስ ናይ ዝሓለፈ ዓመት ተመሳሳሊ ወርሒ ክነጻጸር እንከሎ፣ ብ4.5 ሚእታዊት ከም ዝጎደለ ዝሕብሩ ጸብጻባት፣ ናብ ኣሜሪካ ዝለኣኸቶ ፍርያት ብ6.2፣ ናብ ቻይና ዝሰደደቶ ድማ ብኣስታት 10 ሚእታዊት ከም ዘንቆልቆለ ተፈሊጡ ኣሎ። እቲ ምንቁልቋል ንዕቤት ቁጠባ ጀርመን ብኣሉታ ክጸልዎ ከም ዝኽእል ከኣ ክኢላታት ናይቲ ዓውዲ ይእምቱ። ድሕሪ ምውላዕ ኲናት ዩክሬን ኣብ ኣውሮጳ ተኸሲቱ ዘሎ ዋሕድን ክብሪ ዋጋን ጸዓት ካብ ቀንዲ ጠንቅታት ናይቲ ቁጠባዊ ጸገማት ምዃኑ እዩ ዝሕበር። ሩስያ ከም መልሰ ግብሪ ናይቲ ሃገራት ምዕራብ ኣብ ልዕሊኣ ዘጽንዖ በይናዊ እገዳታት ተጻረርቲ ናብ ዝበለተን ሃገራት እትገብሮ ሰደድ ባህርያዊ ጋዝ ብምንካያ፣ ኣብ ኣውሮጳ ዝዓበየ ቁጠባ እትውነን ጀርመን ብኸቢድ ካብ ዝተጸልዋ ሃገራት ኣውሮጳ ምዃና ጸብጻባት የረድኡ። ጀርመን ዝለዓለ መጠን ባህርያዊ ጋዝ ሩስያ ካብ ዝሽምታ ዝነበራ ሃገራት ኣውሮጳ ምዃና ዝፍለጥ እዩ። ኣብ ቱርኪ ኣብ ዝሓለፈ ሽዱሽተ ኣዋርሕ መጠን ቁጠባዊ ዝቕባበ ምስ ናይ ዝሓለፈ ዓመት ተመሳሳሊ ግዜ ክነጻጸር እንከሎ፣ ብኣስታት 10 ሚእታዊት ከም ዝወሰኸ ጸብጻባት ሓቢሮም። ብመሰረቶም ጸብጻባት፣ ኣብ ዓመት 2023 ኣስታት 38 ሚእታዊት ዝነበረ መጠን ቁጠባዊ ዝቕባበ ኣብ ዝሓለፈ ሽዱሽተ ኣዋርሕ ናብ ልዕሊ 48 ሚእታዊት ከም ዝዓረገ ተፈሊጡ ኣሎ። እቲ ቁጠባዊ ክስተት ኣብ ህዝቢ ናይቲ ሃገር ተጽዕኖ ይፈጥር ከም ዘሎ ክኢላታት ሓቢሮም። መንግስቲ ቱርኪ ነቲ ጸገም ንምቅላል ክወስዶ ዝጸንሐ ወለድ ናይ ምውሳኽ ስጉምቲ ከምቲ ዝድለ ኣድማዒ ከም ዘይኮነ እዩ ዝጥቀስ። ኣብ ቱርኪ ጥራይ ዘይኮነ፣ ኣብ ሓያሎ ሃገራት ኣውሮጳን ኤስያን እውን ቁጠባዊ ቅልውላው ተኸሲቱ ከም ዘሎ ጸብጻባት የረድኡ። እስራኤል ትማሊ 22 ሓምለ ፍልስጤማውያን ተመዛበልቲ ኣብ ዝተዓቕብሉ ደቡባዊ ወሽመጥ ቃዛ ብዘካየደቶ ናይ ኣየርን መሬትን ስርሒት ልዕሊ 70 ቆልዓ ሰበይቲ ተቐቲሎም። በቲ ኣብ ከተማ ካን ዮኑስ ዝተፈጸመ ወተሃደራዊ ስርሒት ልዕሊ 200 ካልኦት ከም ዝቖሰሉ እውን ጸብጻባት ውድብ ሕቡራት ሃገራት ሓቢሮም። እስራኤል ኣብ ወሽመጥ ቃዛ ኣብ ዝርከብ መዓስከራት ተመዛበልቲ እተካይዶ ደብዳብ እናሓየለ ከም ዝመጸ ዝጠቕሱ ናይ ቀረባ ተዓዘብቲ፣ እታ ሃገር ኪኖ ምድምሳስ ምንቅስቓስ ሓማስ ዝኸይድ ሕቡእ ኣጀንዳ ከም ዘለዋ እውን ይእምቱ። ኣብ ሰፊሕ ከባቢታት ናይቲ ብጎበጣ ዝሓዘቶ ምዕራባዊ ገማግም ኣማኢት ኣሽሓት ዜጋታታ ኣስፊራ ዘላ እስራኤል፣ ንወሽመጥ ቃዛ ኣብ ትሕቲ ግዝኣታ ንምእታው መደብ ክህልዋ ከም ዝኽእል እዮም ተንተንቲ ዞባ ማእከላይ ምብራቕ ዝሕብሩ ዘለዉ። እዚ ከምዚ ኢሉ እንከሎ፣ በቲ እስራኤል ካብ ወርሒ ጥቅምቲ 2023 ጀሚራ ኣብቲ ወሽመጥ እተካይዶ ዘላ ወተሃደራዊ ስርሒት ናይ ዝተቐትሉ ፍልስጤማውያን ቁጽሪ ልዕሊ 39,000 ከም ዝበጽሐ ጸብጻባት ውድብ ሕቡራት ሃገራት ገሊጾም። ህዝባዊት ሪፓብሊክ ቻይና ምስ ኣሜሪካ ዘለዋ ንግዳዊ ፍልልይ ንምጽባብ ከም እትጽዕር ደጊማ ኣፍሊጣ። እዚ ዝተገልጸ ሰብ መዚ ንግድ ክልቲኣተን ሃገራት ትማሊ 22 ሓምለ ኣብ ከተማ ቤይጂንግ ኣብ ዘካየድዎ ርክብ እዩ። ህዝባዊት ሪፓብሊክ ቻይና ንክልቲኣተን ብማዕረ ብዘርብሕ መገዲ ንግዳዊ ንጥፈታት ከተካይድ ቅርብቲ ከም ዘላ ብምጥቃስ ኣሜሪካ ተመሳሳሊ ድልውነት ክህልዋ ኣተሓሳሲባ። ዝርብ ፍልልያተን ንምዕራፍ ሱር በተኻዊ ለውጢ ከምጽእ ዝኽእል እኳ እንተዘይኮነ ንተወሳኺ ርክብ ባይታ ከጣጥሕ ከም ዝኽእል ግና ይእመት። ህዝባዊት ሪፓብሊክ ቻይናን ኣሜሪካን ኣብ መንጎአን ተፈጢሩ ዘሎ ዘይምቅዳው ብዘተ ንምፍታሕ ክዝትያ ናይ ፈለማ ከም ዘይኮነ ዝጠቕሱ ጸብጸባት ዛጊት ግና ኣዕጋቢ ውፅኢት ከም ዘይተረኽቦ የረድኡ። ኣሜሪካ ፖለቲካውን ቁጠባውን ረብሓታታ ንምውሓስ ኣብ ልዕሊያ ጸቕጢ ክትገብር ከም ዝጸንሐት እያ ህዝባዊት ሪፓብሊክ ቻይና እትወቅስ። ዘይምቅዳው ክልቲኣተን ሃገራት ብፍላይ ካብ ዝሓለፈ ቀረባ ዓመታት መሊሱ ከም ዝኸረረ ጸብጸባት የረድኡ። ቁጠባ ህንዲ ኣብ ዓመት 2023 24 ብ8.2 ሚእታዊት ከም ዝዓበየ ጸብጸባት ናይቲ ሃገር ሓቢሮም። እቲ ዕብየት ካብቲ ቅድሚኡ ዝነበረ ተመሳሳሊ እዋን ብ1.2 ሚእታዊት ከም ዝበለ ኸዓ እቶም ጸብጸባት ኣረዲኦም። ንግዳዊ ንጥፈታት ብፍላይ ድማ ምስ ሩስያ ተካይዶ ምልውዋጥ ኣብቲ ቁጠባዊ ገስጋስ ናይቲ ሃገር እወታዊ ተራ ከም ተጻወተ ተገሊጹሎም። ክልቲኣተን ሃገራት ኣብ ቀዳማይ ፍርቂ ናይ ዓመት 2024 ልዕሊ 65 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ እዩ ዝጥቀስ። ካብ ዓመት 2022 ንብሪጣንያ በሊጻ ሓምሻይ ዝዓበየ ቁጠባ ትውንን ዘላ ህንዲ ኣብ ዝመጽእ ቀረባ ዓመታት ንጀርመንን ጃፓንን ቀዲማ ኣብ ሳልሳይ ደረጃ ክድይብ ወጢና ከም ዘላ እያ እትሕብር። ህንዲ ቁልጡፍ ቁጠባዊ ገስጋስ ካብ ዘመዝግባ ዘለዋ ሃገራት ዓለምና ምዃና እዩ ዝጥቀስ። ዜናታት ንምዛሙ ኣርስተ ዜና ክደግመልኩም። ኣብ ንኡስ ዞባ ባፅዕ ልምዓታዊ መደባት ንምድንፋዕ ኣብ ዝሕግዙ ዛዕባታት ተዘትዮም። ኣብ ዞባ ሰሜናዊ ቀይሕ ባሕሪ ልዕሊ 1400 ወፋሮ ክረምታዊ ልምዓት ኣድማዒ ስራሕ የሰላስሉ ኣለዉ። ካብ ድባርዋ ናብ ዓደብ ዛገ ዝወስድ ናይ ሓመድ ጽርግያ ብደገፍ ማሽነሪ ይጽገንን ይገፍሕን ኣሎ። ኣሜሪካ ኣብ ሶርያ ወተሃደራዊ ህላወኣን ምስፋሕን ንምድልዳልን ትሰርሕ ከም ዘላ ገሊጹ። ጀርመን ኣብ ዝሓለፈ ወርሒ ሰነ ካብ ኣውሮጳ ሕብረት ወጻኢ ዘካየደቶ መጠን ሰደድ ብ2.6 ሚእታዊት ነኪዩ። ኣብ ቱርኪ መጠን ቁጠባዊ ዝቕባበ ብኣስታት 10 ሚእታዊት ከም ዝወሰኸ ተገሊጹ። ክቡራትን ክቡራንን፣ ነሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓገርኩም ብወገነይ ብሩኽ ምሸት።